ብጦርነት፣ ብጥሜት፣ ብረሃብ ችግር በቃ ኣለዓዒሉኒ ናብ ስደት ጉዕዞ ክኸይድ መሪፀ። ተሳቒና ተሳቒና ከይንልምን መንእሰይ ከመይ ገይረ ወጣት ከመይ ገይረ ክልምን የሕፍር እዩ። ከምኡ ስለ ዝኾነ ብጣዕሚ ተሳቒየ። 100,000 ከፍለ፣ 100,000 ብር ከፈልኩ ናብ ደንበር ዝፀዓና ናብ ስዑዲ። ናብ ስዑዲ ደንበር ብጣዕሚ ጥብቕ ኢሉ፣ ብጣዕሚ ከቢድ እዩ። እንደይ ኣሕዋትና እንደይ ሰብ ኢና ሞተና፣ እንደይ ኣሕዋትና እንደይ ኣዕርኽትና። ካብ ከተማ ውቕሮ ተላዒለ ብመቐለ ገይረ ብሽኸት ኣብዓላ ዝበሃል ናይ ዓፋር ክልል ድንበር ትግራይና ዓፋር ድንበር ብኡ ገይረ ብዓፋር ገይረ ብጅቡቲ መስመር ገይረ ንየመን ባሕሪ ተሳጊረ ንስዑዲ ክኸይድ መሪፀ። ፀጉሪ ቤት ግንታት ብኡ ፀጉሪ ቤት ብቻ እናቐፀልኩ እናሰራሕኩ እናሰራሕኩ እናለኹ ካብኡ በቃ ገንዘብ ሂብያ እንታ ሰበይተይ ናብ ተራ ናብ ሊብያ ከይደ ገለ እንታት ኢለ ገንዘብ ገዲፈላ ከይደ። ኣብ ሊብያ ምስ ፀናሕኩ ኣብኡ ኣይተሳኽዐለይን፣ ተኣሲረ ኣብ ተራብሎስ ኣይተሳኽዐልናን። ሓሙሽተ ኢና ነርና። ሓደ ቆልዓ ኣብ መገዲ ጨጎራ ስለ ዝነበረ ማይ ፅምኢ ሞይቱ። ከም ነብሰይ ኣብ ኖርወይ ኣብ ኢሮፕ 13 ዓመት ወረቐት ኣይነበረንን። ብሰንኪ ወረቐት ዘይምንባር ከዓኒ 13 ዓመት ዝቃፀልን ከቢድ ግዜ እየ ኣሕሊፈ። እቲ ኣብቲ ቦታ ዝረኣኽዎ ሓደ ከቢድ ነገር እንታይ እዩ? ሰባት ናብቲ ቦታ ንክመፁ ብዙሕ ዋጋ እዮም ዝኸፍሉ። ካብቲ ዝኽፈል ዋጋ ሓደ ከዓኒ እቲ ከቢድ ነገር እንታይ እዩ? ብናይ ሊብያ መንገዲ ገይሮም ዝመፁ ኣለዉ። ከም ዕድል ኣነ ኦኬ ፍላይት ገይረ ዳይሬክት ኣትየ ነይረ። ካልኦት ከዓ ብዙሕ ዋጋ ከፊሎም መፂኦም ኣብ ህይወትን ናብ ሞትን ዋጋ ተኸፊሉ ተመፂኡ ኣብኡ ኸኖ ብሰኣኑ ወረቐት ህይወቶም ግዜኦም ኣይመሃሩ ኣይሰርሑ ኣገለ ይብሉ ኣብ ካምፕ ጥራይ ኮፍ ኢሎም ዝነብሩ ዝፈልጦም ሰባት ኣለዉ። ኣነ ክመፅእ ከለኹ ከምቶም እቲ ኣባይ ዘጋጠመ ፀገም ኣብቲኦም ካልኦት ሰባት ንኸየጋጥም ዶክመንተሪ ሰሪሐ መፂአ። ክምህር ኣለኒ። ሰብ ክብገስ ከሎ ንምንታይ ከም ዝብገስ ክፈልጥ ኣለዎ። ኦኬ እቲ ኢነርጂ ኣብቲ ቅድሚ ምኻደይ ኣብዛ ዓዲ ዝነበረኒ ኢነርጂ ሃይ ኢነርጂ እዩ። ብጣዕሚ ንፉዕ ሰራሕተኛ እየ ነይረ፣ ተመዋቲ እየ ነይረ፣ ብጣዕሚ ንፉዕ እየ ነይረ። ግን ሓደ ሓደ ግዜ ዕቤትና ንቆርፀሉ መንገዲ ዘይከውን ፕሮሞት ዝተገበረ ኣብ ደገ ከይድና ክንልወጥ ኢና ዝብል ተስፋ ሒዝና ከይደ ኣብኡ ብዙሕ ዋጋ ከፊለ። ድሕሪኡ ኣብ መወዳእታ ካብኡ ንላዕሊ ክፃወር ስለ ዘይከኣልኩ ናብ ዓደይ ክመፅእ ኣለኒ ኢለ ተመሊሰ መፂአ። ሕጂ እዚ ትሪእዎ ዘለኹም ስራሕታት ዝሰርሕ ኣለኹ። ስደት ትርኢ ከለኻ ሰፊሕ ኣጀንዳ እዩ። ኣብ ውሽጡ ሃገራዊ ዓለማዊ ኣጀንዳ እዩ። ኣብ ዓለምና ሕዚ ዳርጋ እስካብ ዩሮፕ ኣሜሪካ ብና ስደት ጉዳይ ና ሃገራት ናብ ፖለቲካዊ ኣጀንዳ ዝኾነሉ ዝበፅሐ እዩ። ኣብ ማእኸላይ ምብራቕ ብተመሳሳሊ ኣብ ሃገርና ተምፅኦ ተለና እዚ ኣጀንዳ ብስሩ ስደት እንታይ እዩ ኢልካ ካብ ፈለማ ምርኣዩ ኣገዳሲ እዩ። ስደት ብጥረ እንትኑ ካብ ምውሳድ ዝኾነ ማሕበራዊ፣ ፖለቲካዊ ወይም ተፈጥራዊ ደቂ ሰባት ወይም ዜጋታት ካብቲ ኦሪጅን ዝነብርሉ መረበት ከይፈተዉ ተፈናቒሎም ደንበር ተሻጊሮም ዝኸድሉ እዩ። ብፍላይ እቲ ኣውት ማይግሬሽን ንብሎ ቦርደር ኣቋሪፁ ክሮስ ቦርደር ንብሎ ስደት ማለት እዩ። ስለዚ እዚ ካብ ኮነ እቲ መሰረታዊ ምክንያቱ እንታይ እዩ? ንምንታይ እዮም ደቂ ሰባት ዜጋታት ሃገሮም ከባቢኦም ለቒቖም ዝስደቱ ኢልካ ምርኣይ ኣገዳሲ እዩ ማለት እዩ። ሕዚ እቲ ስደት ዓብዪ እንትንሎ ክልተ መሰረታዊ መንቀልታት ክህልዎ ይኽእሉ እዮም። ሓደ ውሽጣዊ ባዕላዊ ዝኾነ ኣብ ውሽጢ ዘሎ ደፋእ ምክንያት ክኾን ይኽእል እዩ ማለት እዩ። እቲ ካሊእ እንደገና ኣብ ደጋዊ ንሪኦ ብዙሕ ግዜ ብኣወንታዊ ፀላይነት ግን ውሽጡ ተኣቲኻዮ ኣሉታዊ ፅልዋ እውን ኣለዎ፣ ሰሓባይ ዝኾነ ፑል ፋክተር ዝበሃል እዩ ማለት እዩ። እቲ ዝደፍእ ኣሎ ደፋኣይ ሓይሊ ዜጋታት ወይ ሓደ ህዝቢ ካብ መረበቱ ከሰድዶ ዝኽእል፣ ለምሳሌ ሕድሕድ ኹናት ክህሉ ይኽእል፣ ስራሕ ስእነት ክህሉ ይኽእል፣ ዓፈንቲ ስርዓታት ክህልዉ ይኽእሉ፣ ፖለቲካሊ፣ ድርቂ፣ ኣብ ገጠር ተኸይድኻ እቲ መሰረት ናይ ህይወቶም ዝኾን ኣብ ዝወድመሉ ግዜ መረበቶም ሓዲጎም ክስደዱ ይኽእሉ እዮም ማለት እዩ። ስለዚ ማሕበራዊ፣ ኢኮኖሚያዊ፣ ፖለቲካዊ፣ ኢቨን ተፈጥሮኣዊ ዝኾነ ሓደጋታት ዜጋታት ደቂ ሰባት ካብ መረበቶም ደፊኦም ከብሉ እዮም። እቲ ካሊእ ሰሓቢ ንብሎ ግን እንታይ እዩ? ለምሳሌ ኣብቲ ከባቢ ዝነብርሉ ስራሕ ተስኢኖም ኣብ ካሊእ ዓዲ ዝሐሸ ስራሕ ዕድል እኒኦ ብልብል ተስፋ እሱ ክስሕቦም ይኽእል እዩ። እቲ ካሊእ ከተመነት፣ ለምሳሌ ጀስት ዩሮፕ ኣሜሪካ ኢሉ ዝሓልም ብዙሕ ዓይነት እዩ። ወይራስ ግን ሪሊ ኣብ ኤሮፓ ወይ ኣሜሪካ ከይድኻ ትኽክለኛ እቲ ዝሓስቦ፣ እቲ ሕልሙ ክነብረሉ ዝኽእል ሞያ ወይ ፍልጠት ሒዙ ከይዱ ዝብል እቲ ካሊእ እዩ። ስለዚ እቲ ሓደጋ ዓብዪ ሕዚ እንታይ እዩ? እቲ ስደት እቲ ደፋኢ ምክንያት ሃምለሎ ኮይኑ ኣብ ዓድና ብፍላይ ክልተ ጫፋት ዘለዎ እዩ። ማእኸላይ ምብራቕና ዩሮፕ ዌስት፣ ምብራቕና ምዕራብ እዩ እቲ ክልተ ጫፋት ምባል። እቲ ብዙሕ ግዜ ተደጋጋሚ ቁፅርና፣ ኢቨን ድግመት ኣብ ምኻድ ዝፍለጥ ማእኸላይ ምብራቕ እዩ። ኣብ ዓድና ሓደ ብጂኦግራፊካል እና ጂኦፖለቲካል እንትኑ ቅርበት ስለ ዘለዎ፣ እቲ ካልኣይ እንደገና ልክዕ ከምቶም ካልኦት ምዕራብ ሃገራት ኣብ ቦርደር ጥብቕ ዝበለ ሕጊ ወይ ናተን ዓድታት እንትን ስለለየለ ዝኸዱሉ ጫፍ እዩ። እቲ ካሊእ ሰሃራ ኣፍሪካ፣ ደቡብ ኣፍሪካ፣ ሩዋንዳ፣ ኡጋንዳ ገይርካ ሜክሲኮ፣ ኣሜሪካ፣ እዚ ሰለስቲኡ ጋት እዩ እቲ ሓፈሻዊ ናይ ኢትዮጵያ ደስቲኔሽን ናይ ስደተኛ መበሊ። ካብኡ ሓሊፉ ናብ ካልኦት ጎረባብቲ ሃገራት ኣፍሪካ ዝግበር ስደት ሃምለሎ ኮይኑ ማለት እዩ እቲ ብኣብዝሓ። ስለዚ እቲ ሓደግኡ እንታይ እዩ እንተኢልና ኣብዚ ሕዚ ማእኸላይ ምብራቕ ተወሲድና ሕዚ ብኹናት ዝሕመስ ዞባ እዩ ንባዕሉ ዜጋታቱ። ኮይኑ ግና ብሕጋዊ ይኹን ደላሎ ፕላስ ወላ ሕጋውያን ኮይኖም ሕጋዊ ና ስራሕና ሰራሕተኛ መራኸቢ ኤጀንሲ ንባዕሉ ጥራሕ ታርጌት፣ ፕሮፊት ታርጌት ዝገበረ፣ እቶት ናባዕሉ ጥቕሚ ታርጌት ዝገበረ፣ ምስቲ ኣብ ወፃኢ ዓዲ ዘሎ ና ስራሕ መራኸቢ ወይ ደሞ ስራሕ ሰራሕተኛ ዝጥርም ሕጋዊ ዝኾነ ውዕሊ ና ሞያ ና ደሞዝ ስምምዕነት ዘይብሉ፣ ካብዚ ሓሊፉ ናተን ዓድታት ዝኸድዎን ሕጊ ተይፈለጡ፣ ባህሊ ተይፈለጡ፣ ልኡል ምጥን ሞያ ተይሓዙ፣ ና ትምህርቲ ድልውነት ክኾን ይኽእል እዩ፣ ና ሞያ ብቕዓት ክኾን ይኽእል እዩ፣ ቋንቋ ክኾን ይኽእል እዩ፣ ስነ ልቦና፣ ባህሊ፣ እዚኦም ቻለንጅ እዮም። ኣብኡ ከይዶም ክፍትንዎም ዝኽእሉ ዓበይቲ ሓደጋታት እዮም ማለት እዩ። ስለዚ እዚኦም እንተኮይኖም እዚ ካብዚ ዝመፀ እቲ ሓደጋ ተሪእናዮ ሕዚ ቤተሰብ እስካብ ምብትታን፣ ብሂወት ምስኣን፣ ኣብ መንገዲ ምስ ተፈጥሮኣዊ ሓደጋታት ዝግበር ምልታም ሂወትካ ምስኣን እኒኦ፣ ኣካልካ ምጉዳል እኒኦ። ኣብ ሰሃራ ኣትዮም ኩላሊቶም ዝሸጥሉ፣ ኣካሎም ዝጎድልሉ እኒኦ። የመን ሕዱድ ተኸይድካ እቲ ኣብዝሓ ብፍላይ ትግራዋይ ዝስደደሉ ማእኸላይ ምብራቕ ቀይሕ ባሕሪ ኣቋሪፅካ ስለ ዝኾነ እቲ ዝኸፍአ በብሰሙን ኣብ ሶሻል ሚድያ ንሪኦ ሕዚ እንታይ እዩ፣ ገለ ተታሒዙ ሕጋዊ ዘይኮነ መንገዲ እዩ፣ ብእግሩ እዩ ዝኸድ። ስለዚ ሕጋዊ ዘይኮኑ ደላልቲ ይጥቀምሉ፣ ገንዘቡ ይኸስር። እንደገና የመን ምስ በፅሐ የመን ሕዱድ ናብ ስዑዲ ኦር ሳምቲንግ ክሻገር እንደገና ለሕጋውያን ወይ እንደገና ብግሩፕ ዝተደራጀዩ ሰባት ትራፊክ፣ ሁማን ትራፊኪንግ ዝሰርሑ፣ ሰባት ለሕጋዊ ዝውውር ወይም ደግሞ ዓጊቶም እቶት ዝረኽቡ፣ ተመሊሱ እንደገና ከስቢ ንቤተሰቡ ክሕግዝ ዝወዓል ክኾን ዝሓሰቡ ገዝኦም ሸይጦም፣ ንብረቶም ሸይጦም፣ ነቶም ደቆም ብዘይሕጋዊ ስደት ዝኸዱ ልከድሕኑ። ኣብ ቀረባ ኣብቲ ግቢ ብጣዕሚ ዝገርመካ ኣብ ዝነብረሉ ግቢ ናይ 2 ወርሒ ደሞዝ ኣቐዲምኩም ክፈሉ ኢና ተባሂልና። ሕዚ እንታይ እዩ፣ ኦልሬዲ መብዛሕትኡ መንግስቲ ሰራሕተኛ ኢና። ቅድሚ ሕዚ ሃም ዓይነት ብዙሕ ፀገም ኣይነበረ። እንታይ እዩ ኢልና እና እቲ ምክንያት ብዙሕ የተረድአና። ከም እተን ኣብቲ ገዛ በዓል እቶም ሰባት ሓፍቶም ዝወልድኦ ሓደ ወዲ ብዘይ ሕጋዊ እንትን ናብ ሊብያ ከይዱ ኣብ ሊብያ ሒዞምዎ። ስለዚ 1.5 ሚልዮን እንድሕር ዘይከፈልካ ኣይንሰደካ ኢሎም። ስለዚ ብኣጠቃላይ ትሪኦ ተለና እቲ ሓደጋ ስደት ሰባት ብፍላይ እቲ ሕጋዊ ዘይኮነ ስደት ከምቲ ዜጋታት ዝሓስብዎ ይኮነ። ኣብ መንገዲ ህይወትና ህይወት ቤተሰብካ ካብኡ ሓሊፉን ንሃገርካ ቁጠባ ንምቕያር ተባሂሉ ዝሕልፍ ሰብ ናብ ባዕልኻ ህይወት ናብ ቤተሰብካ ህይወት ካብኡ ሓሊፉ እንደገና ንሃገር ሸኽሚ ባርደን ክኾን ዝኽእል ሓደጋታት ኢቭን ምስ ሃገራት ከጋጭየካ ዝኽእል ለምሳሌ ስዑድና ኢትዮጵያ ኣብ መእኸለን ብምክንያት ና ስደተኛታት በዝሒ ከቢድ ና ዲፕሎማሲ ወጥሪ ይፍጠር እዩ። ኣውሮፓ ሕብረት ሕዚ እንግሊዝ ኣብ ዓዳ ነበሩ ኣፍሪካውያን ናብ ሩዋንዳ ትደፍኦምላ። ኣውሮፓውያን ሕዚ ዘልዕልዎ ኣለዉ ና መንነት ፖለቲካ ኣይደንቲቲ ፖለቲክስ መነሽኡ እንታይ እዩ መንቀል እዩ። ጸለምቲ ኣፍሪካውያን ብዘይ ሕጋዊ ኣብ ወንጀል ኢዶም ዝተሓወሱ ክኾን ይኽእል። ብዙሕ እቲ ምዕራባዊ ናይና ባህሊ ክስማዕማዕ ዘይኽእል ኣተሓሳስባና ባህሊ ሒዞም ዘይሕጋውነት ዓድና ናሽናሊቲ ኢሮፕ ናሽናሊዝም ንብል ምቅንቃን ዝመፀ ካብ ምንታይ እዩ? ብዚ ና ሕጋዊ ዘይኮነ ስደተኛታት ኣብቲ ማሕበረሰብ ተይቀረየ ዝፈጥሮ ሓደጋ እዩ። ኖት ኦንሊ ኣብቲ ናይ ባዕልኻ ማሕበረሰብ ከይድኻ ኣብቲ ትነብረሉ ማሕበረሰብ ንባዕሉ ብዘይ ሕጋዊ ከይድኻ ትፈጥሮም ማሕበራዊ፣ ኢኮኖሚያዊ፣ ፖለቲካዊ ቅልውላዋት ኢቭን ሞራል ስነ ልቦና። ምክንያቱ ናዮም ባህሊ፣ ናዮም ኣተሓሳስባ፣ ናዮም ማሕበረሰባዊ ሴቲንግ ካብቲ ንሕና ንነብረሉ ዝተፈለየ እዩ። ስለዚ ብኣጠቃላይ ስደት ናልኾነ ህዝቢ፣ ናልኾነ ከባቢ፣ ናልኾነ ሃገር ኢልካ ሓደግኡ ይኹን ሒዝዎ ዝመፅእ ክትውስኖ ይትኽእል። ኣድማሳዊ እዩ፣ ክሮስ ቦርደር እዩ። ሓደግኡም ዓለም ለኻዊ እንትን እዩ። ካብዚ ሓሊፉ ሃገራት ናብ ዲፕሎማሲያዊ ምትሕርፋፍ ካብኡ ሓሊፉ እውን ወላ ናብ ግጭት ከምርሓሉ ዝኽእላ ብሰንኪ ስደት እና ሕጋዊ ዘይኮነ ስደት ምዚ ተኣሳሲሩ ኣብ ዝኾነ ዓድታት ከይዶም ሕጋዊ ዘይኮነ ንኣፅዋር ዝውውር ዝሰርሑ ዜጋታት እኒኡ፣ ሓሽሽ ዝሰርሑ እኒኡ፣ ኣልኮል ዘመላልሱ እኒኡ። ስለዚ ህንዱ ለኣክል ኣማኢት ኣሽሓት ስዑዲ ኣሲራ ተቐምጥ ተላ ኢቭን እስካብ ናይ ሰብኣዊ መሰል ጥሕሰት ኣብ ልዕሊኦም ትፍፀም ተሎ ካብ ምንታይ ዝተለዓለ እዩ? እቲ ብዘይ ሕጋዊ ስደት ከይዶም ኢቭን ካብ ሃገሮም ተሻጊሩ ኣብ ካሊእ ዓዲ ኣብ ካልኦት ማሕበረሰብ ዝፈጥርዎ ሓደጋ እዩ ማለት እዩ። ስለዚ እዚኦም ስደት ዝኸተሎ ጥራሕ ካብቲ ኣብ ስደት ዝነብር ዝተጋነነ ምስሊ ዝርእይዎ ጥቕሚ ማሕበራዊ፣ ኢኮኖሚያዊ እና ስነ ልቦናዊ ጥቕሚ እንተዘይኮነ እስካብ ኣብቲ ዝሓስብዎ ክበፅሑ ሒዝዎ ክመፅእ ዝኽእል ሓደጋታት እዚ መንግስቲ፣ NGO፣ ኣንቃሕቲ ማሕበራዊ ማሕበረሰብ ድርሽኦም እቲ ሓደግኡ ምርኣይ። እቲ ዓብዪ ሓደጋ ኮይኑ ዘሎ እቲ ናይ ትርጉም ስደት። ስደት ክንብል ከለና ክልተ ንዝንከል ሕጋውን ዘይሕጋውን። ሕጋዊ ንብሎ ናይ ዲፊኒሽን ወይ ትርጉም ሕጋዊ ዶኩመንት ዘለዎ፣ ዶኩመንት ዝኾነ ኣካል ማለት እዩ። እቲ ዘይሕጋዊ ማለት ከዓ ዶኩመንት ዘይብሉ፣ ኣፍልጦ ዘይብሉ ማለት እዩ። እና ሕዚ እቲ ንዛረቡ ዘለና እቲ ዶኩመንት ዘይኮነ ሕጋውነት፣ ኢሬጉላር ዝበሃል ዓይነት ስደት እዩ። ሕዚ እውን እቲ ናይ IOM እዩ እቲ ዴፊኒሽን፣ እቲ ናይ ስደት ፍልሰት ክብል ከሎ ካብ ናይ ኢንተርናሽናል ዝፍለጥ ቴሪቶሪ ቦርደር ክሮስ ዝገብር ከም ማለት እዩ። ዝኾነ ኮይኑ በተለይ ኣብ ናይ ትግራይ ኩነታት ክሪኦ ከለና ካብ ከባቢ ናብ ከባቢ ይፈላለ፣ ካብ ክልል ናብ ክልል ከም ዝፈላለ ማለት እዩ። ሕዚ ምሳሌ ኣብ ትግራይ ቅድም ክብል ካብ 60ታት 70ታት ጀሚሩ ኣብ ምብራቕ ትግራይ ብጣዕሚ ዝሰፍሐ እዩ እስካዕ ሕዚ ማለት እዩ። እሱ ከዓ ናይ ባዕሉ ዝኾነ ምክንያታት ኣለዎ ማለት እዩ። እቲ ኣብዝሓ ህዝብና ዝመሓደረሉ ለምሳሌ እቲ ቁጠባዊ ምክንያት እንተኢልናዮ እንታይ እዩ፣ እቲ ብዙሕ ሰብ ብናይ ዓለም ባንክ ስታተስ እንትን 70፣ ኦልሞስት 70 80 ፐርሰንት እቲ ህዝብና ዝመሓደር ብግብርና እዩ። ግብርና እዩ ዝመሓደር ማለት እዩ። ሕዚ እቲ ግብርና ክበሃል ከሎ መሬት ተሓራሲ መሬት ዘለዎ ከባቢ ዝሐሸ ይኸውን፣ እቲ ስደት እንትን ይኸውን። እቲ ዋና ብጣዕሚ ደፋኢ ኩነታት ካብ ንብሎ እቲ ናይ ቁጠባዊ እዩ። እቲ ቁጠባዊ ከዓ መሰረት ዝገብር ኣብ ሕርሻ እዩ። እቲ ሕርሻ መሬት ውሱን እንተኮይኑ፣ ነቲ ከባቢ ፍርያማ ፍሬ ክህብ ዘይኽእል እንተኮይኑ ስደት እዩ ማለት እዩ። መማረፂ ክመፅእ ዝኽእል ማለት እዩ። ዋላ እቲ መማረፂ ዋላ ይኹን ግን ደፋኢ እዩ ዝኸውን ዘሎ ማለት እዩ። ስለዚ እቲ ምብራቕ ትግራይ እስካዕ ሕዚ እንታይ እዩ ነይሩ ማለት እዩ ዝፍለጥ ኦልሬዲ ሓደ ተሓራሲ መሬት ንእሽተይ እዩ። ካልኣይ ኣብቲ ድርቂ ብተደጋጋሚ ድርቂ ዝወቕዖ ከባቢ እዩ። ሳልሳይ እቲ ከባቢ ምስቲ ናይ ኢትዮ ኤርትራ ኩነታት፣ እቲ ናይ ዶብ ጎንፂ ኩነታት፣ እቲ ናይ ብዙሕ ናይ ጦር ቀጠና ኮይኑ ወይ ድማ ብዙሕ ናይ ምርግጋእ ናይ ሰላም ኣከባቢ ኣይነበረን። ሕጂ እውን እቲ ፀገም ቀፂሉ ማለት እዩ። ሕዚ እንታይ እዩ እቲ ኣብኡ እቲ መንእሰይ ዓሪፉ ወይ ኣብ ዓዱ ሰሪሑ ክልወጠሉ ዝኽእል ተስፋ ወይ ኣይርእን። ምክንያቱ እቲ ከባቢ ናይ ሰላም ከባቢ እንተዘይኮይኑ ኢንቨስትመንት የለን ማለት እዩ። ኢንቨስትመንት እንተዘይሃልዩ ናይ ስራሕ ዕድል ፈጠራ የለን። ስራሕ ዕድል እንተዘይሃልዩ ከዓ እቲ ወጣት ይድፋእ ኣሎ እቲ ከባቢ ማለት እዩ። ካልእ ምክንያታት ክኸውን ዝኽእል ኣብ ኩሉ ከባቢ ሕዚ እቲ ናይ ቁጠባ ዝበልናዮ ሓደ ጉዳይ ኮይኑ፣ ካልእ እቲ ናይ ሰናይ ምምሕዳር ዝበሃል መንቀሊ ኮይኑ ዝተረኸቦ ሰናይ ምምሕዳር፣ ጉድ ገቨርናንስ ዝበሃል ነገር ፀገም ማለት እዩ። እሱ ከም ብፖለቲካ ብምምሕዳራዊ ኩነታት ዝረአ ነገር ኮይኑ ማለት እዩ። ብኣጠቃላሊ ሓወይ ከም ዝገለፆ ዓለም ኣቀፋዊ ስለ ዝኾነ፣ ዓለም ለኻዊ ኢሹ ስለ ዝኾነ፣ ባይ ዘ ወይ ክሮስ ካቲንግ ኢሹ እዩ ስደት ኮይኑ ዘሎ ማለት እዩ። ኣብ ዝኾነ ከባቢ ዓጊትካ ተቕምጦ ነገር ኣይኮነን። ኣብ ዝኾነ ከባቢ፣ ምክንያቱ ሕዚ ዘመን ግሎባላይዜሽን፣ ዘመን ኢንፎርሜሽን ስለ ዝኾነ እቲ ዝረአ ነገራት ኣሎ። ኢዚሊ ኣቬይላብል ዝኾነ ፎቶታት ክትርኢ ትኽእል ኢኻ። እቲ ናይ ኣብ ካሊእ ዓለም ዘሎ ዋላ ከይድካ ትረኽቦ ኣይትረኽቦን ካልእ ጉዳይ ኮይኑ፣ ግን ናይ ምርኣይ ዕድልካ ዓብዪ እዩ፣ ሰፊሕ እዩ። እቲ ኩነታት ፅቡቅ መንገድታት፣ ፅቡቅ ህንፃታት ናይ ምርኣይ ክስሕበካ ዝኽእል ነገራት እኒሄ። ነዚ ከዓ ኢንተርሚዲየት ገይሮም ነዚ ብደንብ ኤክስፕሎይት ክገብር ዝኽእል ሂማን ትራፊከርስ ኣሎ ኣብ መንጎ ማለት እዩ። እዞም ሂማን ትራፊከርስ ሓደ ዓቕሚ ኣለዎም። ናቶም እንተሪእና ብዓለም ደረጃ ማለት ክሪሚናል ቢዝነስ እንብሎ ካብ ዝበሃሉ ሰለስተ፣ እቲ ሓደ ብጣዕሚ ፕሮፊተብል ክሪሚናል ቢዝነስ ዝበሃል ሂማን ትራፊኪንግ። እቲ ሓደ እቲ ናይ ዌፐን፣ እቲ ናይ ጦር መሳርሒ፣ ጦር ኣፅዋር ምሻጥ እዩ። እቲ ካሊእ ከዓ እቲ ናይ ሂማን ትራፊኪንግ ንብሎ እዩ። እቲ ሓደ ከዓ ሓሽሽ እዩ። እዞም ሰለስተ እዮም እቶም ዓለም ማለት ክሪሚናል ቢዝነስ ካብ ንብሎም ዝመርሕዋ ማለት እዩ። ስለዚ እቶም ሂማን ትራፊከርስ ዓቕሚ ኣለዎም ማለት እዩ። ብጣዕሚ ዓቕሚ ኣለዎም ማለት እዩ። ካልኣይ ነቲ ታርጌት ዝገብርዎ ኤርያ ይፈልጥዎ እዮም። ብዙሕ ፀገም ዘለዎ ከባቢ እዮም ታርጌት ዝገብርዎ። እቲ ግሬቫንሲ ዘለዎ፣ እቲ መንእሰይ ቅሬታ ዘለወሉ ወይም ናይ ቁጠባ ፀገም ዘለዎ ከባቢ እዮም እንትን ታርጌት ዝገብርዎ ማለት እዩ። ነዚ እንታይ እዩ እቲ ብዙሕ ግዜ ማለት ብኤንጂኦታት ኣቢሉ ወይ ብመንግስቲ ማለት ብናይ መንግስቲ ኣንፈትን ይኹን ብዙሕ ነገር ክስራሕ ይሙከር እንድዩ። እቲ እዚ ንምክልኻል ግንዛቤ ምፍጣር ስራሕቲ፣ ኣዌርነስ ክሪኤሽን ስራሕ ክትግበር ተሞኪሩ እዩ ብዙሕ ግዜ። እሱ ግን ንበይኑ ጠጠው ዘብሎ ነገር ኣይኮነን። ሕዚ ዝኾነ ግዜ ሓደ ፕሮጀክት ነይሩ፣ መፅናዕቲ ገይሩና ማለት እዩ ኣብዚ ጉዳይ እንታይ እዩ ክግበር ዝኽእል። ስለዚ ሰለስተ ፌዝ የድልዮ፣ ሰለስተ ቻፕተር ነይሩ። ሓደ ኣዌርነስ ክሪኤሽን ክፍጠር፣ ቀፃሊ ዝኾነ ኣዌርነስ ክሪኤሽን ግንዛቤ ናይ ምፍጣር ስራሕ ክስራሕ። ካልኣይ ኣብቲ ከባቢ እቲ መንእሰይ ዘለዎ ከባቢ ዘሎ እቲ ሃፍተ ገነት ዝበሃል እቲ ኣብኡ እንታይ ሰሪሑ ክልወጥ ይኽእል ዝብል መፅናዕቲ ምግባር። እቲ ቢዝነስ ኣብኡ እንታይ እዩ ክሰርሕ ዝኽእል ማለት ጨኒቕዎ ንዘሎ መንእሰይ ኣይትኸድ፣ ሕማቕ እዩ፣ ኣውሮጳ ምኻድ መገዲ ሕማቕ እዩ ገለ ኢልካ ጠጠው ኣይተብሎን ኢኻ። ግን ኣብ ዝኾነ ቦታ ጠጠው ከብል ዝኽእል ዝኾነ ነገር ክሰርሖ ዝኽእል ዕድል ስራሕ ዕድል ምፍጣር እዩ ክትቃለስ ትኽእል ማለት እዩ። ኣብዚ ድሓር እቲ ሃፍቲ ግነት ምፅናዕ ነይሩ። ድሕሪኡ እቲ ሃፍቲ ግነት ምስ ተፀንዐ ብቲ መናእሰይ ድልየት ፕሪፈረንስ ተገይሩ መሰረት ገይሩ መነሻ ካፒታል ወይ መልዓሊ ካፒታል፣ ሲድ ካፒታል ንብሎ ነገር ንክወሃብ፣ ኣትሊስት ብመንግስቲ ደረጃ ልቃሕ ንክረኽቡ ምግባር፣ ብኤንጂኦታት ከዓ ኣትሊስት ሪቮልቪንግ ፋንድ ማለት ዋላ እቲ ወለድ ዘይብሉ ልቃሕ ብምሃብ ክኸውን ይኽእል፣ ዶኔሽን እውን ክኸውን ይኽእል። ብዚ መሰረት ስራሕ ንክፈጥሩ። ምክንያቱም ቅድሚኡ እንታይ ነይሩ እቲ ኣንፈት ዝተምሃርናሉ ዝነበረ ልቃሕ ተዋሂቦም መንእሰይ ግንዛቤ ከይተፈጠረሎም ማለት እዩ። እቲ ልቃሕ ሒዞም እዮም ከይዶም። ልቃሕ ሒዝካ ምኻድ ነይሩ። ስለዚ እዚ ከይኸውን ግንዛቤ ምፍጣር ብቐፃልነት፣ ካብኡ እቲ ክሰርሕዎ ዝኽእሉ ኣብቲ ከባቢ ዘሎ ኣቬለብል ዝኾነ ሃፍተ ገነት ምፅናዕ፣ ነቲ ካብኡ ብናቱ ምርጫ፣ እቲ ናይቶም መናእሰያት ምርጫ ሃፍቲ ቢዝነስ ንክጅምሩ ምግባር ሲድ ካፒታል ምሃብ እዩ ነይሩ። ኣብዚ ንእሽተን ለውጥታት ነይሩ። እዚ ዝብለካ ዘለኹ ቅድሚ ጦርነት ማለት እዩ፣ ቅድሚ ናይ ጦርነት። ድሕሪ ጦርነት ግን that's expected። በቃ ከምኡ ዓይነት እቲ ናይ ማይግሬሽን ብጣዕሚ ከም ዝጋደድ፣ ፍልሰት ምናምን ከም ዝህሉ ይፍለጥ እዩ። ነዚ ከዓ እኹል ዝኾነ፣ ኣነ ብናተይ ርድኢት እኹል ዝኾነ ግምት ተዋሂብዎ፣ ነዚ ንምዕጋት ዝኣክል ንቕሓተ ሕልና ንክፍጠር ዝተገበረ ስራሕቲ ከምቲ ዝድለ ኣይኮነን። ብፖሊሲ ደረጃ ክህሉ ይኽእል እዩ። እቲ ፖሊሲ ከዓ ክፍፀም ስለ ዘለዎ እንተዘይተፈፂሙ ምህላው ዋጋ የብሉ ኢለ ይሓስብ ማለት እዩ። ሕዚ ብተደጋጋሚ ሕዚ ኣብ ትግራይ ዝተርፍ ወጣት የለን። ወጣት ይኸይድ ኣሎ። ዝኸደሉ ዘሎ መንገዲ ከዓ ዝፍለጥ እዩ። ሰለስተ መንገዲ ሜን ሩትስ ይጥቀም ኣሎ ማለት እዩ። እቲ ሓደ ጅቡቲ እዩ። እቲ ሓደ ከዓ ብሶማል ኣቢሉ ገልፍ ኦፍ ኤደን እዩ። እቲ ሓደ ከዓ ብጣዕሚ ዝገርመካ ከዓ እቲ ናይ ኣውሮፓ ንምሽጋር ዝገብርዎ ካብ መቐለ፣ ካብ ኤርፖርት፣ መቐለ ኤርፖርት፣ ካብኡ ናብ ኣዲስ ኣበባ ቦሌ፣ ካብኡ ንጎንደር ብኣየር ትራንስፖርቴሽን። ምክንያቱ ክኸፍልዎ እዮም እያ ኣብኡ ምስ ከዱ ክኸፍልዎ ስለ ዝኾኑ ማለት እዩ። ካብኡ ድሕሪ ጎንደር እዩ እቲ ፀገም ዝጅምር። ካብ ከተማ ብባጃጅ ናይ ምውፃእ፣ ብእግሪ ናይ ምውፃእ፣ ካብኡ ሱዳን ንምሽጋር ሰሙን ገለ እናወሰደ ኣብኡ ማንም እናቐተሎም እዩ ዝኸይድ ማለት እዩ። ሕጂ ብቐረባ ንፈልጦም ጀስት ሕዚ ዘሎ እቲ ናይ ኤክስፒሪየንስ እዩ ዝብለካ። ካብ ኣብ ምብራቕ ትግራይ ካብ ዝርከቡ እቲ ዝኸፍአ እቲ ናይ ስደት ቶፕ ገለ ዝበሃል ካብ ኢሮብ ወረዳ ዝበሃል እዩ። ካብ ኢሮብ ልዕሊ 600 ሕዚ ብጎንደር ብመተማ ብሱዳን ኣቢሎም ኣብ ሊብያ ፐር ሄድ 1.4 ሚልዮን ተኸፊልዎም ማለት እዩ። እስካብ ሕዚ ማንም ዝተሻገረ የለን። ግን ንምሽጋር ኣብቲ ወሰና ወሰን ባሕሪ ኣብ ሊብያ ትሪፖሊ ከባቢ ገዛ ተኻርዮም በቃ ኣብቲ እንትን ከባቢ እዩ ዝንበር ዘሎ ማለት እዩ። ስለዚ ሕሰብዎ 600 እንተኾይኖም ፐር ሄድ 1.4 ሚልዮን እንተኾይኑ ክንደይ ሚልዮናት እዩ? እቲ ህይወት ንምጥፋእ እዩ፣ ካልእ ኣይኮነን። ንክሓልፎ ኣይኮነን እዚ ኩሉ ዝኽፈል ዘሎ ማለት እዩ። እዚ ክሳራ ናይ ሃገር ክሳራ እዚ ዝኽፈል ዘሎ ብክንደይ ልቃሕን ብክንደይ ችግርን ብክንደይ መከራን እዩ ቤተሰብ እዚኣ ዝተረፈ ዝኸፍል ዘሎ ማለት እዩ። እዚ ከዓ ካብ ናይ ማሕበራዊ ፀገም ይፈጥር። ወደይ ኣብ ሊብያ ኣይሓገዝካንን ዝብል ምስ ጎረባብቲ ናይ ምበኣስ፣ ቤተሰብ ናይ ምበኣስ። ስለዚ እንታይ ይመፅእ ማለት እዩ? ክንደይ ፅላኣት ይፍጠር፣ ክንደይ ፀገማት ይፍጠር ማለት እዩ። እቲ ማሕበራዊ፣ እቲ ቁጠባዊ፣ እቲ ፀገማት፣ ሓወይ ከም ዝበሉ በቃ እቲ ፋሚሊ ናይ ዋነኛ ሓደጋው ቤተሰብ ናይ ምብታን እዩ። ብዙሕ ግዜ ማለት እዩ። እዚ እቲ እንትን ማለት ቤተሰብ ምብታን ማለት ኩሉ ግዜ፣ ምክንያቱም ሃገር ዝህነፅ ብቤተሰብ እዩ። ናይ ቤተሰብ ድምር ውፅኢት እዩ ሃገር ማለት እዩ። ስለዚ ኣብ ሕድሕድ ከባቢ ዘሎ ፀገማት ተደሚሩ ክረአ ከሎ እቲ ናይ ሃገር ፀገም እዩ ዝኸውን ማለት እዩ። ስለዚ እቲ ዋና ልክዕ ኣድማሳዊ ከም ዝበሎ ኢትዮጵያ ጥራሕ ወይም ትግራይ ክልል ጥራሕ ክቋቋም ወይም ክዓግቶ ዝኽእል ዓይነት ኣይኮነን። እዚ ንምሕዋይ ግን እንታይ ክግበር ዝኽእል ከም ውልቀይ ሓሳብ፣ እዚ ምስ ናይ ዓለም ኣቀፍ ድርጅታት ከመና IOM ይሰርሑ ኣለዉ። IOM ብዙሕ ነገር ይሰርሕ እዩ ኣብዚ ብመፅናዕትን ብዶኔሽንን ብምሃብ ማለት እዩ። እዚ ግን ኣጥቢቕካ ብሰፊሑ ምስ መንግስቲ ብሓደ ለምሳሌ መንግስቲ ምስ ካልኦት ድርጅታት ክሰርሕ ኣለዎ፣ ከምዚ ናይ IOM ዝመሰሉ ማለት እዩ። ከመይ ክሰርሕ ዝኽእል? መንግስቲ ፖሊሲታትን የውፅእ፣ ነቲ መተግበሪ ዝኸውን። ለምሳሌ ሕዚ መልዓሊ ካፒታል ክህብ ዝኽእል ኣካል ወይ ዶኔሽን ተመፂኡ መንግስቲ ነዚ ኢንፍራስትራክቸር፣ ናይ ቢዝነስ ኢንፍራስትራክቸር፣ ለምሳሌ ካብ ሊዝ ነፃ ዝኾነ፣ ካብ መሬት ናይ ምሃብ፣ ናይ ቢዝነስ መሬት ምሃብ፣ እቲ ናይ ሕጊ፣ እቲ ናይ ቢዝነስ ሬጉሌሽን፣ እቲ ናይ ፍቃድ ኣብ ምውሃብ ዝተቐላጠፈ እና ስሉጥ ዝኾነ ስራሕ ምዝርጋሕ፣ ስርዓት ሲስተም ምዝርጋሕ፣ ኣብ ናይ ሕጋዊ እቲ ናይ ስርዓት ኣብ ምትሓዝ ብዙሕ ነገር ከወፍን ቅድሚያ ክህቦን ዝግባእ ስራሕ ይኸውን ማለት እዩ። ስለዚ ከም ሃገር ምስ ካልኦት ሃገራት ንምሳሌ ዴስቲኔሽን ካንትሪ ኣሎ፣ ትራንዚት ካንትሪ ኣሎ። ለምሳሌ ናብ ሊብያ ንምብፃሕ ናብ ሊብያ ዝኽየድ ዘሎ ናብ ኣውሮጳ ንምኻድ እዩ። ስለዚ ካብ ኢትዮጵያ ወፂኻ ናብ ሱዳን፣ ካብ ሱዳን ናብ ሊብያ ኢኻ ትኣቱ ዘለኻ ማለት እዩ። ሕዚ እቲ ዋላ ሱዳን ዋላ እቲ ናይ ሊብያ ዘሎ ፀገማት ይፍለጥ እዩ። ግን ምስቶም ክልተ ሃገራት ኣብዚ ክልተ ሃገር እውን ከም ትራንዚት ይሰርሓ ስለ ዘለዋ ኣብዚኣቶም እውን እቲ መንግስቲ ብዲፕሎማሲ ኣሰራርሓ ክሰርሕ ይግባእ ማለት እዩ። ኣብቲ መሻገሪ ትለላ እውን ኣውሮፓ ምስ ተሻገሩ ከዓ ዘሎ ነገራት ኣብኡ ከይዶም ኣብ ኣውሮፓ ከምቲ ዝበልካዮ ብዙሕ ፀገማት ከጋጥም ይኽእል እዩ። እቲ ናይ ዓዲ ፖለቲካ ኣጀንዳ እውን ክኸውን ስለ ዝኽእል ናብቲ ምርጫ እውን ኣጀንዳ ናይቲ ኢሌጋል ማይግራንትስ ኣጀንዳ እውን እዮም። ስለዚ እዚ ንኸይኸውን እቲ ኣውሮፓ ሕብረት እውን የግድ ንሂውማኒቲ ጥራሕ ዘይኮነስ ንባዕሎም እውን ክብሉ ኣብዚ ዓዲ ኣብ መረበቶም ንክልወጡና ንክሰርሑ ዕድል ምምችቻይ ዓይነት ነገራት ምስ ናይ ባይላተራል ዝኾነ ርክባት ምስ ሎካል መንግስቲ ማለት እዩ ክግበር እንተዝግበር ለውጢ ክመፅእ ይኽእል ኢለ ይሓስብ። ስመይ ምሕረት ረዘነ ይበሃል። ዝተወለድኩሉ ከተማ ውቕሮ ትግራይ ክልል። ኣነ ዝተበገስኩሉ ንስደት ብ2015 ዓመተ ምህረት እና ንስዑዲ ክኸይድም ኢለ ሓሲበ ኣይፈልጥን። ግን ብዘጋጠመ ናይ ሃገርና ኩነታት ብጦርነት፣ ብጥሜት፣ ብረሃብ ችግር በቃ ኣለዓዒሉኒ ናብ ስደት ጉዕዞ ክኸይድ መሪፀ። ድሕሪኡ ካብ ከተማ ውቕሮ ተላዒለ ብመቐለ ገይረ ብሽኸት ኣብዓላ ዝበሃል ናይ ዓፋር ክልል ድንበር ትግራይና ዓፋር ድንበር ብኡ ገይረ ብዓፋር ገይረ ብጅቡቲ መስመር ገይረ ንየመን ባሕሪ ተሳጊረ ንስዑዲ ክኸይድ መሪፀ። ዝገጠሙኒ ግጣሜታት ብዙሕ ችግራት ኣሉ። በዘለይ ኣብ ባሕሪ ይኹን ኣብ ድንበር ስዑዲ ይኹን ብዙሕ ነገር ተጋንፎታት ኣጋጢሞምኒ። ግን መጀመርያ ኣብ ባሕሪ ሚዛንና ስሒትና ክንግልበጥ ትንሽ ቀሪና ንእሽተይ ቀሪና ነይሩ። ግን ዳሕና ናይ ብሰላም ንወፃናሉ ኩነታት እግዚኣብሔር ተመስገን። ናይ ድንበር የመንና ድንበር ስዑዲ ደሞ ብጣዕሚ እስካብ ሕዚ ለይርስዖ ተጓንፎታት ሬሳ እናረገፅና ዝኸድናሉ ኩነታትም፣ ተዳኺምና መንገዲ ሓዲጎምና ከዱ ደለልቲ መራሕቲ ብዙሕ ነገር ችግራት ኣሕሊፍና ተጓዒዝና ከይድና ኢና። እና ብጣዕሚ ክብድ ዝበለ ነገር ነይሩ ክብል ይፈቱ። ኣብኡ ምስ ኣተና ደሞ ኣብ ሳብያ ዝበሃል ከተማ ፊፋ ሓሊፍና ሳብያ ዝበሃል ከተማ ካልኣይ ከተማ ምስ በፃሕና ናይ ስዑዲ ናይ መዕረፊ ናይ ደላሉ ገዛ ኣሎ። ኣብኡ ዝኾነ ከንሸሎ ገዛ በፂሕና ኣዕሪፍና ኣብኡ ዘሊሎም ኣትዮምና። ትንሽ ናይ ምድንጓይ ስለ ዝነበሩ ናይ ዝደላሊ ትንሽ ንእሽተይ ኣደንጒና ዓፅዩ ኣትዮም ዘሊሎም ኣትዮምና ተታሒዝና። ካብ ሳብያ ምስ ተታሓዝና ላብ ዲዛን ዝበሃል መፅንሒ ቦታ ናይ እስሪ ቤት ናብኡ ወሲዶምና። ካብ 200 ብላዕሊ ደቂ ኣንስትዮ ንኣክል ሰሙን ምስ ፀናሕና ናብቲ ዓብዪ ዝበሃል ናይ እስሪ ቤት ናይ ስዑዲ ካብ ዓለምና ካልኣይ እዩ። ናብዚ ዓብዪ ዝበሃል እስሪ ቤት ናብ ጅዳ ብሰሙንና ናይ ሓደ መዓልቲ ጉዕዞ ወሲዶምና። ናይ ሓሙሽተ ባስ ንኣክል ደቂ ኣንስትዮ ወሲዶምና ናብ ሽመሺ ዝበሃል ፍሉይ ቦትኡ ማለት እዩ። ኣብኡ ሓደ ዓመት ፀኒሐ ማለት እዩ። ኣብኡ ንእሽተይ ከብድ ይብል እዩ። ናይ ስነ ኣእምሮ ስልኪ የለይ፣ ምስ ቤተሰብ ኣይትራኸቢ፣ ብዙሕ ነገር ፀሓይ ኣይትርእን፣ ደገ ኣይትወፅን፣ ብዙሕ ነገር ተዓፂኻ ስለ ትነብር ንእሽተይ ክብድ ዝበለ ስለ ዝኾነ ኣብኡ ሕማም ኣሎ፣ ተዓፊንና ኣብኡ ኣብ ሓደ ክላስ ልዕሊ 134 ደቂ ኣንስትዮ ኢና ንቕመጥ። ንእሽተይ ኣብኡ ናይ ሕክምና ችግር እንተሎ ኣይወስዱኻይ። ወባ ብጣዕሚ ኢኻ ኣብኡ ተሎ ትሕመም፣ ጭንቂ ኣሎ፣ ረሃብ ኣሎ ትንሽ ንእሽተይ ኣብኡ ናይ ሕማም ናይ ወባ ተሎ ተሎ ይሓምም ነይረ። ብጣዕሚ ይችገር ነይረ። ምስቲ ናይ ኣይሲ ቀዝቃዛ ዝኾነ እንትን ዛሕሊ ዝኾነ እንትን ስለ ዝስሕብ ቁሪ ቁሪ ናይ ምባል ባህሪ ስለ ዘለዎ ናይ ወባ ናይ ዓሶ ምስኡ ብጣዕሚ ይችገር ነይረ። በዛ ላይ በቃ ናይ ስነ ኣእምሮ ንእሽተይ ፃዕና ደሞ ብጣዕሚ ልዕሊ በቃ ናብ ህይወት ምጥፋእ ምናምን ይደፋፍአኒ ነይሩ። መንግስቲ ምስ ብልገበሮ ምስ ናይ ስዑዲ ዓረብ መንግስቲ፣ ናይ ኢትዮጵያ መንግስቲ ምስ ናይ ስዑዲ ዓረብ ልገበሮ ትስስር ክንምለስ ብል ዝገበረልና ኣካይዳ ፎርም መሊእና ክንምለስ ብቀይ መስቀል ኣምፂኦምና ማለት እዩ። ኣነ ንከይከዱ እኳ ተመኸርክዎም ኣብዚ ሕዚ ሰዓት፣ ግን ኩሉ ነገር ክነማልእ ኢና ንግበአና። ሃገርና ብዘላቶ ኩነታት ወጣት ኣብ ሕዚ ሰዓት ብጣዕሚ እዚ ክትብለሉ እትኽእለሉ ሚኒስ የለን። በዚ ጦርነት፣ በዚ ብዙሕ ነገር፣ ብዙሕ ተጓንፎታት ኣጋጢምዋ ኣሎ ሃገርና። እና እዚ ክትብል ክትውስነሉ ኣይትኽእልን እዚ ወጣት። ሕዚ ብጣዕሚ ኣስቸጋሪ ስለ ዝኾነ እዚ ክትብል ኣይትኽእልን። ግን በቃ መንግስቲ ግን ብፍሉይ ጠመተ ገይሩ ናይ ኢትዮ ጅቡቲ ደንበር ተዝዓፂ ደስ ይብለኒ። ኣነ እንተስ ብልቓሕ ድዩ እንተስ ብድጎማ ንእሽተይ ቅርሺ ተዋሂበኒ ንእሽተይ ንግዲ ምናምን ዓርሰይ ክኢለ ንክሰርሕ መለዓዓሊ ተዝወሃበኒ ደስ ይብለኒ።